ሚካል፣ ሚካል፣ ዋ፣ ኣቲ ሚካል ንዓኻ እንዴ? ኣብዚ ይምገቡ ኣለዉ ኢኻ ማለት፣ ክቆርሱ ኣለዉ ኢኻ ትበሊ። ምኳንኩ እምበር ኣቢያቶም ድዩ ዘለኹ? ሰባት ክምገቡ ከለዉ ኩሉ ኣድህቦኦም ርኢ ከለኺ ኣብቲ መግቢ ገይሮም እዮም ዝምገቡ። ረባሺ ድምፂ ካብ ካልእ እንድሕር ዝመፅኦም ርኢ ከለኺ ላዛ ናይቲ መግቢ ይርድኦምን እዩ። ኣይጸጉን እዮም ከማን ያኸ። ካብ ኮኮዶ ናብ ምሁር ስነ ምግቢ ትቕየር ኣለኻ? ከላሚክሳ። ዋይ ከላሚክሳ። ኣበይ ናይ ኮሌጅ ኣቲኻ ተማሂርካ? ያ ለማልም፣ ትምህርቲ ኸላስ ያዕኒ ኣብ ኮሌጅ ጥራሕ እዩ ዝርከብ። ረክዝ ንዓይ። ካብዞም ርኢ ከለኺ 40 ሰነ ኣብ ኮሌጅ ዝተማህሩ ብቲዮሪ። ኣነ 15 ሰነ ያዕኒ ብራክቲካል ብግብሪ ስራሕኩ ይበልጽ እንትብሊ። ሕጂ ድማ ንነብስኻ ልዕሊ ናይ ኮሌጅ ተማሃራይ ሰሪዕካያ? ኣይዋ። ያ ሊሊ፣ ኣወለን ርኢ ከለኺ ክዙን ብልሒ ማ የንፋዕ። ኣብ ቀረባ እንድሕር ጸኒሕካ እዚ ትምህርቲ ናይ ኮሌጅ ርኢ ከለኺ ናይ ዓወት ኣተሓሳስባኻ ብኣንነት ዓብሊሉ ያዕኒ ከቕዝፈካ ይኽእል እዩ። እዚኣ ናብ ሚካል ሪፈር ክብላ እየ። በልያ። ሚካል፣ ሚካል፣ ዋ፣ ኣቲ ንዓኺ እንዴ? ኢለለ፣ ደሓን ዲኺ? ዋ፣ ንስኺ እምበር ደሓን ዲኺ? ክሳብ እዝኒ ኣብ ዓፋን ዝቕደድ ዓው ኢለ ጸዊዐክስ ምስማዕ ስኢንኪ። ናይ ሓደ ናይ ስነ ኣእምሮ ተመራማራይ ኢንተርቪው እንዴ ብተመስጦ ኣብ ሬድዮ ክሰምዕ ጸኒሐ። ህ? ብዛዕባ ምግቢ ድዩ? ኤግዛክትሊ። ከይተረድኣካ ጽቡቕ ሽም ረኺብካላ። ኦይ ሚካል፣ ኣቲ ክንደይ ክትጭክኒ ኢኺ። ጸዊዐክሲ እታ ሓንቲ ናይ እዝኒ ክእትዋ ኣቢልኪ እዚኣስ ዘይተስምዕኒ ነበርኪ። ምሽ ኣነ ምግቢ ጽሉል ምዃነይ ትፈልጢ ኢኺ። ያ ሚካል፣ ከይተረድኣኪ ጓል መስርዑ ተይተትኩኒ ተሊኺ። ያዕኒ ንምግቢ ብተመስጦ ክሰምዕ ጸኒሐ። መግቢ ክብለኩም ከለኹ ግን እዚ ብኣፍ ኣቢሉ ናብ ከብዲ ኣትዩ መስርሑ ወዲኡ ብመሃንቱ ዝወጽእ ዘይኮነ፣ እቲ ሓንሳብ ናብ ኣእምሮ ምስ ኣተወ ማንም ሰብ ከውጽኦ ዘይክእል ፍልጠት እየ ክሰምዕ ጸኒሐ። መግቢ ኣእምሮ። መን ድዩ ቃለ ምልልስ ዝገብር ነይሩ? ሓደ ሳይኮሎጂስት እንድዩ። እሞ እንታይ ኢሉ? ተተ ኣብ ከብዲ ዝኣቱ መግቢ ጥራይ ካብ ዝምገብ ናይ ኣእምሮ መግቢ የድልዮ ኣሎ ክብል ጸኒሑ። ዓሽ! ምሁር ዘኪርኒ! ኣዋይ ኣሞይ ተስማዕ፣ ኣዋይ ኣሞይ ተስማዕ፣ ኣዋይ ኣሞይ ተስማዕ። ኣሞይ ተሰሚዓ፣ ኣሞይ ኣብ ሬድዮ ተራእይቲ ኢሎማ፣ ማራ እንዲያ ክትሕጎስ ሕጂ። ያ ቴቴ፣ ያ ቴቴ፣ ኣወለን ኣብ ሬድዮ ይስማዕ እምበር ኣይረኣይን እዩ። ሚካል፣ ክሳብ ከምዚ ብተመስጦ ክሰምዖ ዝገበረክስ ብዛዕባ እንታይ እዩ ዝዛረብ ነይሩ? ብዛዕባ ኣእምሮ ብዙሕ እንድዩ ኢሉ፣ ንዓይ ግን ክልተ ኣበሃህላታት ኣዝየን መሲጠናኒ። እንታይ ዝብላ ኮይነን ደኣ? እታ ቀዳመይቲ፣ ሓንጎልካ ታሪኽ ዲኻ ትሰርሓሉ ዘለኻ ወይስ ካልኦት ሰባት ዝሰርሕዎ ታሪኽ ኢኻ ትኽዝነሉ ዘለኻ ትብል እያ። ወላሂ ሓቁ ኣሎ እዚ ያ ጀማዓት ልኬር፣ ሓቁ ኣሎ። ጠብዓን ገለ ሰባት ምሁራት ኢና ንኽበሃሉ ኣርስቶትል ከምዚ ኢሉ፣ ፒካሶ ከምዚ ሰርሐ፣ ሰቅራጦስ ከምዚ ደገመ ክብሉ ዝውዕሉ ብዙሓት ኣለዉ። ሹር፣ ሓንጎልካ ከም መኻዚኖ ዘይኮነ ክትመራመረሉን ክትሓስበሉን እንተኽኢልካ እዩ ተመራጺ። ወላሂ ሳሕ። ያ ጀማዓት ልኬር፣ ኩሉ ፍልጠት እንድሕሪ ኣብ ሓንጎልካ ክትክዝኖ እንድሕሪ ደሊኻ፣ ካብ ኢንካርታን ኢንሳይክሎፔድያን ዝፈልየካ እንታይ ኣሎ? ሚኩ፣ እታ ካልኣይቲ ዝመሰጠትክኸ? እታ ካልኣይቲ ድማ 10 ሳዕ ብዛዕባ ሕማምና ምሕሳብን ምዝራብን ልክዕ ከም ኣብ ጻህያይ ድኹዒ ምውሳኹ እያ ትብል ነይራ። ሓቁ፣ ብንእሽተይ ሚኒን ምባል እኮ ተወሳኺ ሚኒን እዩ ዝፈጥር። ኦ፣ ኣነ ካብ ድሪ ሕጂ ሓሚመ ተቐሪጸ፣ ተቖንጢዐ ኣይብልን። ኣብታ ርእሲ ሕማመይ ከኣ ድኹዒ ክውስኽ። ኣነ ካብ ድሪ ሕጂ ጥዑየ፣ ጥዑየ፣ ጥዑየ። ኦ። ኣታ መሳፍንቲ ሓወይ፣ ወዲ ሓወቦይ፣ ወዲ ሓትነይ፣ ወዲ ኣኮይ፣ ወዲ እሞይ፣ ወረ ወዲ ኣቦይ፣ ወዲ ኣደይ፣ ሓወይ ሓላለይ መዓረይ። ይኣኽሎ፣ ይኣኽሎ፣ ይኣኽሎ። ግደፎ፣ ግደፎ። ኣታ ግደፈኒ እስከ ከተንፍስ፣ ከልቅስ፣ ከራግፍ፣ ከፋኹስ ግደፈኒ እስከ ኣታ። ኣታ መፍትሒ ኩሉ ጸገማት። ኣሕ፣ ወይ ኣነ ኣታ እስኻ እኮ ካልእ እኮ እዩ ዝግብኣካ ነይሩ። ኣሕ። ደሓን፣ ደሓን፣ ደሓን። ዝግብኣናሲ ፍሉስን ጉርሽን እምበሪ ምግዓርን ምልቃስንሲ እንታይ ኢኻ ዓብሰለይ? ኣየምስሕ ኣየድርር። ሓቅኻ ኣታ መዓልቲ እንድየ እሞ ስኢነልካ እምበር ንዓኻ፣ ንዓኻ፣ ንዓኻ ሓንቲ መዓልቲሲ፣ ሓንቲ መዓልቲ። ማእቶይ ትእቶ። እንታይ ኢልካ? እንታይ ኢልካ ኣይሰማዕኩን። ናብ ጉዳይካ እቶ እብለካ ኣለኹ። ዋ፣ ጉዳየይ ደኣ ንስኻ በታ ካልእ እዝነይ እንዲኻ ትፈልጦ። እ? ስማዕ እስኪ ንስኻ ከመይ ዲኻ ኣንታ መስፍን? ኣታ ሰብ ሓሚምካ ዲኻ? እንታይ ዓይንኻን እዝንኻን ዘጥምታለን ባዕልኻ እንዶ ንገረኒ። ዋ፣ ዓይነይ ደኣ እንታይ ክትርእየሉ? እንታይ ዝረአ ኣለዎ? እታ ሓንቲ ብሰንኪ ንብዓት ነቒራ፣ እታ ሓንቲ ድማ ጨፈፍ ትብል ኣላ። ኣነ መስፍን ዶ? እንታ ናብ ስርሐይ ክገብር እንዶ ናብ ጉዳይካ እቶ። ሕራይ በል እስከ፣ ኣይትሕረቅ እስከ፣ ርግእ በል ተረጋጋእ። ዎ፣ ኣንታ እንታይ ኢኻ ተረጋጋእ፣ ተረጋጋእ ትብል? ክንፋጋእ ድዩ ድሌትካ? እንታይ ኣምጾ? እ? ምርድዳእ፣ ምልዛብ፣ ከሎሲ ክንፋጋእ እንታይ ኣምጾ? ናይዚ ኢንተርቪው ዝበሃል ብጣዕሚ እዩ ዝገርመኒ። ኣቶ ገሊኦም እኮ ቅድሚ ስርሖም ኢንተርቪዎም እዩ ዝቃላሕ። ጸባ በሊ። ወይ እዚ ኢንተርቪዋት ከመይ ኢሉ እዩ ገኒኑ ዘሎ? ገሊኦም እኮ ወላ ሓንቲ መዛረቢ ዘይብሎም፣ እንታይ ድዩ? ክብሉ ኣሰልችው እዮም ደብሉኻ። ኣይወ፣ ፍረ ንዘይብሉ ዘረባ ክሰምዕ ኢልካ ዘጥፋእካዮ ግዜ እባ ከሕዝነካ። መዓት ርክየል። ኣብ ሓንቲ ክሊፕ ተዋስአ፣ ሓንቲ ፊልም ዝሰርሐ፣ ሓንቲ መጽሓፍ ዝጸሓፈ፣ ያዕኒ ኢንተርቪው ናይ ሰዓትሲ እንታይ ይገብር ኣሎ? እንታይ ክገብረሉ? ኣወለን እቶም ኢንተርቪው ዘግብሩ ክምርምሩ ኣለዎም። እቶም ዝገብሩ ከኣ ሽዋይ ዔብ ክገብሩ ኣለዎም። ያ ጀማዓት ርክየል። ኣታ ክንደይ ሰብ ልቦና እኮ እዮም። ማእለያ ዘይብሉ ፍርያት እንከለዎም ጌና እንታይ ሒዘ እሞ ናብ ህዝቢ ቀርብ? ህዝቢ እኮ ክቡር እዩ። ጌና ካባይ ብዙሕ ይጽበ ኢሎም ኣነ ንኢንተርቪው ብቑዕ ኣይኮንኩን ዝብሉ። ሓቆም። እዋ፣ ንሳቶም እንታይ ደዛርብ ኣለዎም? ካብ ንሳቶም ድዛረቡ ስርሖም ደዛረበሎም የለን። ደሓር ከኣ ኩሎም ኢንተርቪው ዘግብሩ እኮ ቅኑዓት ማለት ኣይኮነን። ክንደይ ንውድቀትካን ንኽቃልዑኻን ድጽዕሩኻ ኣለዉ። እዚኣ ልክዕ ኣለኺ። ንኽንዲ ፍረ ኣድሪ ስርሓቶም ናብ እምባ፣ ንዕንቁርኦም ናብ ሓርማዝ ቀይሮም፣ ደሓር ብትዕቢት ከም ዝስንጠቑ ገይሮም ከልምሱ ዝሓስቡ እውን ኣይሰኣኑን እዮም። የስ፣ እዋ፣ ከም ባላንቺና ነፊሖም ነፊሖም ዝትኩሱ፣ ወይ ድማ ከም ገምበል ንላዕሊ ወንጪፎም፣ ደሓር ብኽልተ ኣፉ ዘውርዱ ከይህልዉ ምጥርጣር ከድልዮም እዩ። ያ ጀማዓት ርክየል፣ ሓደ ቃለ መጠይቕ ክገብር ከሎ፣ ኣታ እዚኸ መን እዩ ክትብል ጸኒሕካ? ወይ ሓወይ፣ እንታይ ሃወሆ? ቁሩብ ኣይጸንሕን ክብሉኻስ፣ ከፍ የብላ ያ ጀማዓት ርክየል። ኣወል እታ ጽብቕቲ ያ ጀማዓት ርክየል፣ ጽቡቕ ስርሓት ተፍሪ እሞ፣ ድሕሪኡ ህዝቢ፣ እዚ ክሳብ ሕጂ እንታይ ኮይኑ ቃለ መጠይቕ ዘይገበረ እንተ ኢልካስ፣ ጽቡቕ እዚ፣ ማሻላ እዩ። እቶም ኢንተርቪው ዝገብሩ እኮ ኣይኮኑን ግጉያት፣ እቶም ዘግብሩ እዮም ግጉያት። ኦይ፣ ኣንታ እዚኣ ኸ ዘይኮነ እያ ዝዛረብ። ንኽንደይ ዘይፍለጡ ዝነበሩ እንድዮም ከም ዝፍለጡ ዝገብሩ ዘለዉ፣ ህ? ከምዚ ትብሎ ዘለኻ ክህሉ እንድዩ፣ ግን ከኣ ንኽንደይ ጀመርቲ ኣብ ሜድያ ውዒሎም ዘዋረዱን ንተዓዘብቲ ዘሰልችዉን ከኣ ኣለዉ። እወ፣ እዋእ፣ ኣታ ሶሻል ሜድያ ይበላሾ ኣሎ። ብሸውን ኢንተርቪውን እኮ ጦቕ ኣቢሎምና። እሞኸ ሓደ ዓይነት መደብ፣ ሓደ ዓይነት ሰባት፣ ሓደ ዓይነት ሲስተም፣ ወላ ሓንቲ እኮ ፍልልይ ዘይብሉ። እቲ ጸገም እኮ ሓድሽ ሓሳባት ዘመንጩ ሰብ ስለ ዘየለ እዩ። ሓቅኺ እወ፣ ሓደ ሰብ ሾው ገይሩ ኣብ ዩቲዩብ እንተ ደኣ ፈንዩ፣ ኩላ ኮፒ ፔስት ገይራ ክሳብ ሸው ዘብለካ፣ ሸው፣ ሸው፣ ሸው እንዳበለት ተጥመካ እሞ በቃ ሽዑ ሸው በል እዩ ዝመጸካ በቃ። እሞ ናብ ጉዳይካ እቶ፣ ብዛዕባ እንታይ እንታይ ክትነግረኒ ኢኻ ቆጺርካኒ? ብዘይካታ ኣይትቐትል ኣይትምሕር ትካለይስ ካልእ መን ኣሎ? መን ኣሎ ጸገም? ሕራይ፣ ትካልካ እንታይ እያ ኮይና? ኣታ መስፍን፣ እዘን ኣብ ከባቢ ትካለይ ዘለዋ ቤት ቁርስታት ንትካለይ ኣውዲቐን ይሓስያ ኣለዋ። ዓማዊለይ በብሓደ ወሲዶም ትካለይ መውዓሊ ሃመማ ገይረን ኣታ። ዋ፣ ኣታ በጃኻ ህድእ በል በጃኻ ኢለካ። ዋ፣ ደሓን ዲኻ? ክንደይ ተሓሚቕካ ወዲ? እንታይ ኢኻ ከም ቆልዓ ትበኪ? እንድዕለይ። ዋይ፣ እምበኣር የኽፍኣለይ፣ ኣነ ደኣ ኣይክኢደ ኢለ እንዴ እንታ መስፍን ምሕራይ ደሓን ገዲፈ። ዋ፣ እንታይ ክትኮኖ ደኣ ኣብ ጥቕኡ እኳ ዘይቀረብካ? ኣይ። ዋ። እምበኣር ከብድኻ ኣይበላዕኹኻን። እ? ናውቲ ከብድኻሲ ግምጥልጥልጥልጥልጥል እምበኣር ኣየበልክዎን። ብኸም ስላዕ ደኣ እሞ እንታይ ክገብር? ኦፋይ፣ ኣታ ንስኻ ሓሚምካ ትሕመኒ ኢኻ። በጃኻ፣ በጃኻ፣ በቦኻ በዴኻ፣ ብኹላቶም ፈጠርትኻ፣ ኮፍ እስከ በል፣ ኮፍ እንደ በል። ኣንታ በስመ ኣብ በል፣ በጃኻ ኢለካ በስመ ኣብ በል። ፈጣሪ ሓደ እዩ። እዋ፣ ንስኻ ኣለኻ ካልኣይ ፈጣሪየይ፣ ፈጣሪ በይነይ። ኣታ መሳፍንቲ ሓወይ፣ ኣታ መሳፍንቲ ሓወይ፣ በጃኻ ከምታ ቀደምካ፣ እ? ከምታ ቀደምካ እታ ሜላኻ፣ እታ ብልሕኻ፣ እታ ጽብቕቲ ግብርኻ ጌርካ፣ እ? ነቶም ዓማዊለይሲ ምለሰለይ። ናባይ፣ ናባይ ምለሶም። ባዕልኻ ትፈልጥ። መጀመርያ ኣብ ቴሌቪዥን መዋዕውዒ ግበር እንተበልኩኻ ዶ፣ ኣነ ብዓማዊል ኣዕለቕሊቐ ስለ ዘለኹ፣ ኣድቨርታይዝመንት ዘይኮነስ ዲስኣድቨርታይዝመንት እዩ ዘድልየኒ ይበልካኒ። ኣነስ ብእንግሊሽ ከምኡ ኢለካ፣ ክኢለዮስ ከምኡ ኢለካ። ኣታ ሕጂ ቃልካ ኣይትዕጸፍ ኢልካኒ ኢኻ። እሞ ሕማቕ መዓልቲ ውዒለ፣ እ? ንእንዳ ዝማም መዋዕውዒ ኣየድልያን እዩ። ካብ ወጻኢ መጺኦም እዮም ዝቖርሱላ ክብለካ እሞ ይዝከረኒ። እ? እንተዚ ኣድቨርታይዘ ዶ፣ ዲዘ ዶ፣ ኣድቨርታይዘ ዶ፣ እዚ ግን ክብለካ ኣይዝከርን። ክብለካ ተለለኹሲ በየናይ ሞረይ፣ በየናይ ኣእምሮይ? ኣታ እስኻ ደኣ በየናይ ኣእምሮኻ ከምኡ ክትብል? ዋ፣ እስኻ ብትግርኛ ኢኻ ኢልካኒ፣ ኣነ ብእንግሊሽ ቀይረዮ። እቲ ፍረ ነገሩ ግን ሓደ እዩ፣ ከምኡ እዩ ዝመስል ይብለካ ኣለኹ። እዋይ፣ እምበኣር ባዕልኻ ኢኻ ብእንግሊዝ ቀይርካዮ። ሕራይ በል እስከ ደሓን። እሞ እቲ ንዓኻን ንመዋዓውዕን ዝኸውን ክኸፍልስ እስከ ሓግዘኒ። እስኻ ምስ ተወራዘኻለይ፣ እቲ ወርቂ ዝኾነ ሓሳባተይ ንኻልኦት ኣካፊለዮም እብለካ ኣለኹ። ስለ ዝተጠቕሙሉ ኸኣ ንሳቶም ረቢሖም፣ ንስኻ ኸኣ ከም ሽንቲ ገመል ንድሕሪት። እ? እምበኣር ንስኻ ኸ ነጊርካዮ? መን ደኣ? ወይለ፣ ልዕለይ ሓድሽ ሓሳባት ዘመንጩ ኣብዚ ዓዲ መን ኣሎ ድዩ? እሞ ሕራይሲ ነዞም ዘይዓማዊሎም ገቢቶም ዘለዉሲ ብምንታይ እየ ዝምንጥሎም? ኣነ ንሓሳባተይ ብተመሳሳሊ ሓሳብ ዘይኮነ፣ ብማይ ዘይጠዓመ ሓሳብ እየ ጥዋዕ ዘብሎ። ግርም፣ ዘይዚኣ እንታይ ደልየ እሞ እንታይ ክገብር ኣለኒ? ትኸፍል እቲ ብልሓት ይነግረካ። እዚኣ ኸኣ ጽብቕቲ። እ? ጥራይ ንገረኒ እምበር ኣነ ኸኣ ዝበልካኒ እኸፍል። ኣብ ቲቪ ኢንተርቪው ከም ትገብር ክንገብር ኢና። እሞ እቲ መደብ ነቲ መራሕ መደብ ኢሎም ዘምጽዎ ሰብ ኖርማል ትቕድሞ። ሓፈሻዊ ፍልጠት፣ ማይም፣ ድጋም ደርፊ፣ ደረቐኛ ሕቶታት። ምስላታት፣ እንካ ዝግነኒ፣ ያላኻ፣ ኹባዕ። ዋይ፣ ኣይተጸብቐሎም እባ። እዛ ቁም ነገር እንዲታ ተቲና። ያ ጀማዓት ልክዕ እዚ ኣዘናጋዒ፣ መሃሪ፣ ሓባሪ እዩ። ያዕኒ ኣይተግበር ትብሉ ኣለኹም? ሰራሓ እዚኣ ጉዳይ ትብልዋ ዘለኹም ሓሳዳ እያ። ኣይዋ። ኣይኮነን። ከይሰልቹ ግን ኣይብዛሕ። ሓደ ክልተ ሰባት እንድሕር በዚ ተዓዊቶም ኣይንጫረቶም። ካብ ከምኡ ግን እቲ ካልእ ኣብ ክንዲ ካልኦት ዝጸዓርሉ ቀዲሑ ዘቕርብ ናቱ ሓድሽ ፈጠራ ይገብር እሞ ንተዓዛባይ ድማ ቫራይቲ ይህልዎ። እዋ፣ ብኸምዚ ዘለዎ ተቐጺሉ እሞ ኩላ ሰብ ኣብ ክሳራ እያ ክትወድቕ። እውይ፣ ካብ ኩሉ ንዓይ ዘሕርቐኒ እዚ ምድጋም ደርፍታት እናተባህለ ዝግበር፣ ክንደይ ሞያውያን ተጣቢቦም ዝሰርሕዎ ደርፍታት ምብልሻው። ናይ ጎረሮ እንዳሕረቐካ ናይ ግጥሚ፣ ብኣዘያይማ እንዳጓሃኻ ሙዚቃ። ጽቡቕ ኣለኺ። እቲ መደብ ምግባሩ ዘይተርፎ ተኾይኑ እኮ ጽቡቕ ምድላዋት እዩ ክግበረሉ ዘለዎ። እቲ ምድጋም ደርፊ ነተን ደርፍታት እውን ዳግማይ ዘተስእ ስለ ዝኾነ፣ ነቶም ተወዳደርቲ ኣቐዲሙ ወሃቦም እሞ ተዳልዮም ዘይመጹ። ያ ጀማዓት ልክር ኣወል እቲ ምዝንጋዕ እኮ ኣብ ጌጋ እዩ ዝፍጠር። ዋላ ያኒ ከምዚ መደብ ሽንጉርዋ ክቕየር ደልዎ ኣለኹ። ኣበሃህላ ናይ ነለይ ተረዳእትካን። ካብ ብላቅጺ ዝመስል ጌጋ ትዘናጋዕ እሞ ክብሪ ናይታ ደርፍን ሰራሕታን ተዕኑ፣ ነታ ደርፊ ኣብሊጽካን ኣማዕሪግካን ተቕርባ እሞ ንተዓዛባይ ዋው ከም ዝብል ትገብሮ። ንሱ ይበልጽን? ኣታ ናይቶም ካብ ህዝቢ ዝቐርቡ ሕቶታት እንዳተባህለ ቅጭ ዘምጽኡልካ ሕቶታት ክጓለይ። ብራቮ ኣዚተያ ዘኪርክኒ። ውሽ። እንኪ ሚክሮፎን። ጽብቕቲ ምዃንኪ ትፈልጢ ዶ? የቐንየለይ። ካልኣይቲ ሕቶ። ንሃፍታም ዲኺ ክትምርዓዊ ትደልዪ ዋላስ ንድኻ? እዚኣስ ክሓስበላ እየ፣ ማለት ኣይሓሰብኩላን ዘለኹ። የዕንትኺ ብጣዕሚ እየን ዝስሕባኒ። ኡሽ፣ ቴንክ ዩ። ኣነ ኣስተውዒለለን ኣይፈልጥን እየ። ቴንክ ዩ ዝሓበርካኒ። ኣስናንኪ እሞ የሕምም እየን ዘብላኒ። ትብጻልካ። እዎይ፣ ንዓይ ድማ ዘኪርክኒ። ዳኒ፣ ብጣዕሚ ኢኻ ጽቡቕ። ቴንክ ዩ፣ ቴንክ ዩ። የቐንየለይ። ዮሳኔ፣ ዓርኪ ከላትካ ዶ? የብለይ፣ ስጋ ሕጅስ ኣይሓዝኩን። ወንስኻ ምስ በዓት ኣዋልድ ኢኻ ትዘውር። ምዃንካ ሓቁ፣ ነታ ሓታቲት ከኣ ከይከስራ ኢሉ ኸውን። እቶም ከምዚታት ዝሓቱ፣ እቶም ሃጠው ቀጠው ዝምልሱ፣ ብዓቢኡ ድማ ነዚ ከም ዓቢ ቁም ነገር ሓሲቦም ኣብ ዩቱብ ቻነሎም ዝዝርግሕዎ ክሓስብሉ እዩ ዘለዎም። ኩሉ ኣብ ዩቱብ ዝቐርብ ሸዋት ወይ ከኣ ኢንተርቪው እኮ ድኹም ማለት ኣይኮነን። ክንደይ ብሱልን መሃርን ኣዘናጋዕን ሓንጎልን ግዜን ዝፈሰሶ መደባት ከኣ ይቐርብ እዩ። ሓቅኺ፣ ግን እቶም ናብ ሃጠው ቀጠው ዝኸዱ እናሳዕረሩ ይኸዱ ስለ ዘለዉ እኮ እዩ ዘዛርበና ዘሎ። ኣንታ ንዓይ ሒዝካ ዋላ ሓንቲ ትኸውንን ኢኻ። ርኢኻ ኣለኻ እዞም መጫርብትኻ፣ ንዓማዊልካ መወዓውዒ ብምግባር ጥዋዕ ካብ ኣበሉኻ፣ ንዓኻ ድማ ሜላ ቀይርና፣ ብኢንተርቪው ገማዕማዕ ከም ተብሎም ክንገብር ኢና። ሓቅኻ፣ ሓቅኻ ወይ ንስኻ ደኣ ኩሉ ትኽእሎ ይከኣሎ። ኣታ፣ ገማዕማዕ ጥራይ ዘይኮነሲ፣ ጥዋዕዋዕዋዕዋዕ ኣቢልና ዘርባዕባዕባዕባዕ ከነብሎም ኢና። እሞ ከመይ ከመይ እዩ ዝኸውን እቲ ጉዳይ? ኣብ ቴሌቪዥን ምስ ሓንቲ ህብብቲ ወይ ከኣ ምስ ሓደ ህቡብ ጋዜጠኛ ብዛዕባ ቤት ቁርሲ እንዳ ዝማም ቃለ ምልልስ ክትገብር ኢኻ። መን ኣነ? ኣታ መሳፍንቲ ዓርከይ እባ ሓወይ። ኣብ ኢንተርቪው ገብር፣ ኣብ ቴሌቪዥን ክቐርብ፣ ኣብ ቴሌቪዥን ቀሪበስ በዓል ዝማም ቋሕምም እናበላ ክሪኣኒ። እዋ፣ እሞ ኣታ ከይሓፍር ደኣ። ወታእታእ ባእባእ ደኣ ከይብል። እንታይ ሕማቕ ዲኻ? እንታይ ኾንካ ወታእታእ ትብል? ሕማቕ ወ፣ መዓስ ከማኻ ኮይነ ደኣ? ካሜራ ከተፍርሓኒ መዓት። በዚ መጺ ዘይተባህለ ረሃጽ ጀረብረብረብረብ እብል እሞ፣ ኣእጋረይን ኣእዳወይን ፍጥፍጥ ፍጥፍጥ ይብል ኣንታ። ክላእ ፈጣጥ። መሳፍንቲ፣ እዚኣስ ተጋጊኻ። ኣነስ ፈጣጥ። ኣንታ እዚኣ ኣዒንተይ መሲለናኻ ከይኮን። ኣዒንተይሲ ኣብዚ ውሽጢ እየን ተሸጒጠን ዘለዋ። እንታይ ፈልጥ፣ ፈልጥ፣ ፈልጥ። ትፈልጥ ወይ? እታ ሓንቲ ጨምጫም፣ እታ ሓንቲ ኸኣ ግስም። ስማዕ እንዶ፣ መዓስ ኢንተርቪው ምስ ገበርካ ደኣ ኢልካ ፈጥፈጥ ዝበልካ? እዋ፣ ኣንታ ኣብ 91 ናጽነት ምስ ኮነ፣ ስየ ሒዘ እናደበልኩ ከለኹ፣ እናዘለልኩ ከለኹሲ፣ ሓደ ሃንደበት ናባይ ምጽ ኢሉ፣ "ኣራይ ዝሓወይ፣ እንታይ ይስምዓካ ኣሎ?" ይብለኒ። ኣነ ኸኣ ኣበይ ዝጸንሐ ኣምሓራይ ደኣ ኣሎ ኣርፒጂ ዝሕዘለይ ኢለ ፈሪሐ። ኣብኣ ከለኹ ኣነ ኸኣ፣ ኣብኣ ከለኹ ረሃጽ ይስምዓኒ ኣሎ ኣይብሎን። ዋ፣ እሞ ናይ ቅድሚ 30 ዓመት ኢኻ ዘኪርካ? ሽዑ ደኣ ዓሻ ኢኻ ነይርካ። እታ ካሜራ እኳ ኣርፒጂ ኮይና ተሰሚዓትካ። እምበር ሽዑ ደኣ መዓንጣ እኳ ዘይነበረካ። መሳፍንቲ፣ ዋ፣ መዓንጣይ ደኣ ተዝዕቀን ካብ ናትካ እኳ ምነውሐ። ውለ መዓንጣ ድየ ኢለ? ሓሞት፣ ሓሞት፣ ሓሞት ዝብል ኣፍ እዩ። ቀደም ኣብ ዓዲ ቆልዓ ከለኻ፣ ሓደ ጎበዝ ወዲ ዓድኹም ከብድኻ ረጊጹ፣ ሓሞትካ ከም ዘፍሰሳ እኮ ኣቦኻ ኣዕሊሉኒ። መሳፍንቲ፣ ኣንታ መሳፍንቲ ዳእላ ዘይምነወካ። ኣንታ ክትዛረብ ኮንኩ ድኣ እኮ ኢኻ። እሞ ስማዕ እስኪ፣ ወረ ደሓን ሕራይ ይገብር፣ ሕራይ ይገብር። ግን ወዲ ዘይኮነ ጽብቕቲ ጓል። እዚ ክዳውንታ ኸዓ ሕጽርጽርጽር ዝበለ ግበር። ተሓሚምካ ዲኻ? እታ ቃለ ምልልስ ተግብረካ ጋዜጠኛ እኮ ኣብ ጎንኻ ኮፍ ስለ ትብል፣ ሓጺር ትግበር፣ ነዊሕ ትግበር፣ ከመይ ጌርካ ክትሪኣ? መዓስ ኣነ ክሪኣ ደልየ? መን ዳ ክሪኣ? ኣንታ፣ እቲ ነታ ኢንተርቪው ዝርኢ ሰብሲ፣ ነቲ ኣስላፍን ዳንካን ክርኢ ክብል፣ ነቲ ናተይ ጀረብረብረብረብ ዝብል ረሃጽ ከይርእዮ ኢለ እኮ እየ፣ ኣስተውዒለ እኮ እየ ከምኡ ሓሲበ። እሞ ክሳብ ሎሚ ኣርፒጂ ኮይና ዝስምዓካ ዘላ። ወይ፣ ኣብ 91 እምበር፣ ሕጂ ደኣ መድፍዕ 122 በሎ እምበር። በል፣ ሚሳይል ኮይና ከይተሰማዓትካ ሕጂ ቃለ መጠይቕ ክትገብር እየ። ሕራይ ሞስኪ፣ ሓበሬታታት እባ ንገረኒ፣ ከመይ ከመይ? እወ፣ ናብኡ እንዲና ደኣ ንመጽእ። ናትካ ብልጫ እንታይ ድዩ? እወ። ናታቶም እቲ ገዝኦም ጥርሑ ከሎ እዩ ተራእዩ። ሕራይ። ናትካ ግን በስቤዛ እቲ ገዛ ካብ መለለለለለ ዝበለ፣ እተን ጽቡቓት ኣወለድካ ኸኣ ፍሽኽ ሽኽ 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 እናበላ ምስ ጽቡቕ ኣስናነን ኣብኡ ዛሕዛሕ እንዳበላ፣ ንስኻ ኸኣ ባጥላኻ ጌርካ ሸናዕ እንዳልካ ክትረአ ኢኻ። ኣባይ፣ ኣጆኻ፣ ኣጆኻ፣ ከኹርዓካ። በቃ፣ ክንገብራ ኢና። እዚ ኣብ ቴሌቪዥን እዩ። እወ። ኣብ ሬድዮ ድማ ብቐጥታ ዝፍኖ እናተዛረብካ፣ እናተዛረብካ። ኣነ ዝወደብክዎም ከኣኒ፣ ንጸሊም ጻዕዳ፣ ንጸላም ብርሃን ኢሎም ዝእሙን ተዛረብቲ ኣምጺና። ሃለው ሓንጣል ሓወይ። ኣብዚ ዓዲ ብትሕዝቶ ቀራርባኣን ብርትዓዊ ዋጋኣን ምስ ቤት ቁርሲ ዝማም ዝወዳደር የለን። ንሕና ዓማዊላ ኢና። ትቐጽለልና፣ ትቐጽለልና፣ ትቐጽለልና ኢልና ባዕ ከም ዝብል ክንገብራ ኢና። ኣጆኻ እብለካ፣ ኣጆኻ። እንዳ ዝማም ከዓ ባል፣ ባል፣ ባል ጸላእታ ቃል፣ ቃል፣ ቃል ክነብሎም ኢና። ጥራይ ስኻ ከዛ ዝፈልጥ ኣለኹ። ስምዑኒ እንዶ፣ እዞም ገለ ገለ ኢንተርቪው ዝገብሩ ሰባትሲ፣ መጀመርያ መጀመርያ ክንዲ ኣብ ሓንቲ ቻነል ዝገብሩ ኣብ ብዙሓት ይገብሩ እሞ፣ ደሓር ሽዑ እቲ ኢንተርቪዋት ኣኪብካ ክትሪኦ ከለኻ ኣብ ነንሕድሕዱ ይጋጨወካ። ካብ ምንታይ እዩ እዚ? ወላሂ ሓቅኺ ኣለኺ። ኣወለን እቲ ቅድሚ ሕጂ ዝበልዎ ርስዕዎ መስለኒ፣ ዓላል ሃዋ እዮም ዝምልሱ። ዝጋራጮ መልሲ ይህቡ። እሞ ንኸይጋጨውሲ ባዕልኻትኩም ዘይትከላኸልሉ? ኣሕዋትኩም ዶ ኣይኮኑን? ሓቅኹም። ሓደ ግዜስ ንሓደ ስነ ጥበበኛ ትፈትዋ ስራሕካ ኢሎም ምስ ሓተትዎ ዝመለሳን ድሕሪ ሽዱሽተ ኣዋርሕ ምስ ካልእ ቻነል ዝመለሶን በበይኑ። ኣብ ሓደ ፋብሪካ ዘይቲ ከም ፐርሰናል ኮይኑ ዝሰርሕ ዝነበረ ጳውሎስ ቦይንተን ዝበሃል፣ ካብቶም ንስራሕ ክቑጸሩ ኢሎም ኢንተርቪው ዝገብሩሉ ዝመጹ ሰባት ዝተዓዘቦ፣ እቶም ተሓተትቲ ኣብ ክንዲ ዝኣምንሉ ዝምልሱ፣ እቲ ሓታቲኦም ይኣምነሉ ይኸውን ኢሎም ስለ ዝምልሱ እዮም ዝጋገዩ ይብል ነይሩ። እዚኣ ልክዕ ኣለኺ። ሓደ ደራሲ መሓዛይ ኣሎ። ኢንተርቪው ክገብር ከሎ፣ እቲ ሓታቲ፣ "ሕራይ ክቡር ደራሲ፣ እታ ዝበለጸት ድርሰትካ ሕልሚ ትብል እያ እሞ፣ ንስኻ እውን ንዓኣ ከም ትፈትዋ ይንገር እሞ፣ ከመይ እዩ?" ኢሉ ምስ ሓተቶ፣ ወዮ እቲ ደራሲ ከኣስ እንታይ እስከ ኢልዎ? "ሓቅኻ ኢኻ፣ ነታ ድርሰት ክጽሕፋ ከለኹ ኣብ ሕማቕ ኩነታት ስለ ዝነበርኩ ብስምዒት እየ ጽሒፈያ" ኣይብሎን? እየ እሞ፣ ሓቁ እንተኾነኸ? ዋ፣ ለለ ከኣ ዘይኮነ፣ ኣብ ኩሉ ግዜ ኢንተርቪው ክገብር ከሎ ነታ ሸቐልቀል ትብል ድርሰቱ ከም ዝፈቱ እንድዩ ይዛረብ ነይሩ። እሞ እዝስ ንባዕሉ ሸቐልቀል እዩ። ሹፍ ያ ጀማዓት ኣልኬር፣ ከምታ ሚካኤል ዝበለታ ኮይና፣ እቲ ሓታታይ መንገዲ ስለ ዝሃቦ፣ እቲ ተሓታታይ ከኣኒ ነቲ ሓታታይ ንኸሐጉስ ኢሉ ከም ዝውሕጅ ማለት እየ። በቲ ዝተኸፍተሉ መንገዲ ሸለው ለው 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 ኢሉ ዕዝር። ኣታ ዝስተሓን ነይሩ። ኣነ ዝገርመኒ ዝበዝሐ ስነ ጥበበኛ ንመን ተድንቕ ኢሉ ምስ ዝሕተት፣ ኣክንዲ ምስኡ ዘሎ ብቲ ሞያ፣ እሞ ናይ ብሓቂ በቲ ሞያ ዝበለጾ ስም ዝጽውዕ፣ ስም ዝሞተ ስነ ጥበበኛ ጽውዓልካ። ሄሉ፣ ኣብ ልዕሊ ነፍስሄራት ስነ ጥበበኛታትና እኮ ክብሪ ኣለና። ግን ከኣ እቶም ህሉዋት እውን ክድነቑ ኣለዎም። ኣይዋ። ሓቂ ዶ? ሳሕ። ሓደ ደራፋይ እዩ። ብድምጺ፣ ብክእለት ኣደራርፋ፣ ኮታ ዋላ በተሓዛ መድረኽ ዝቐድሖ ደራፋይ እናሃለዎ ከሎ፣ ኣብ ኢንተርቪው ግን እንታይ ኢሉ? ንሓደ ነፍስሄር ስነ ጥበበኛ ኣድኒቑ። ነቲ ዝቐድሖ ሰብ ግን ከድንቖ ኣይደለየን ማለት እዩ። ወላ ኣነ ፈሊጠዮ ኣለኹ። ንምንታይ ደኣ ናትካ ስታይል ሒዙ ከሎ ኣብ ኢንተርቪው ስም ናይ ካልእ ሰብ ጽውዕ እንተበልዎ እንታይ ድዩ ኢልዎ? ደሓን ደይ ዒረ ኣነ ምስ ሞትኩ መምህረይ እዩ ነይሩ፣ ማይ መንተር፣ ሞዴለይ እዩ፣ ማይ ኣይከን ክብለኒ ኢልዎ። እዋይ፣ ሓደ ገጣማይ ከ ነቶም ምስኡ ዘለዉ ሓዊ ሓዊ ዝጨኑ ዝወዳደርዎን ዝበልጽዎን ገዲፉሲ ንሓደ ነቲ ሞያ ገዲፉ ካልእ ሞያ ዝነጥፍ ዘሎ ንዕኡ እኳ እዩ ጠቒሱ። ምሽክላ እዩ። ያ ጀማዓት ኣልኬር፣ ሓደ ኮሜድያን ኣሎ ዝፈልጦ። ኢንተርቪው ይገብር ነይሩ። ንመን ተድንቕ ገለ ኢሎሞ። ዘየለ፣ ዘየለ፣ ዘየለ። ነዞም ኣያታቱ ገዲፉሲ፣ ናይ ባንግላዴሽ ዶ፣ ናይ ምስሪ ዶ ኣክተር፣ ናይ መክሲኮ፣ ናይ ጀኑብ ሱዳን ኣይጠቅስን። እሞ ሓቁ እንድዩ። ኣነ ሕጂ ካብዞም ዘድንቖም ናይ ሃገርና ኮሜድያን መን ድዩ? ቻርሊ ቻፕሊን። ኣይ ከምዚ ኢለ ክኸይድ ከሎ ሲ ከጸልለኒ እዩ ደሎ ከምዚ ኢለ ክኸይድ ከሎ። ባር ተድርጽዎ ኣለኹም። ሕጂ ኸ ዓማዊል ኣይመጹን? ዘይመጹ? ዑስማን ዝሰርሖ ቁርሲ ቆሪስና። ሕጂ ኸኣ ምሕረት ዝሰርሐታ ፓኒኖ ንምስሓና። ድራር ከኣ ናይ ዑስማን ፉል ዳግመ ግምት ክንገብረላ ኢና። ጽናሕ ኣንታ ገሓጢ፣ ንቁሩብ መዓልታት ኢኻ እምበር፣ እንታይ ተመኺረ ከም ዝመጻኹ ኣይፈለጥካን ዘለኻ። ኤህ ሓወቦይ፣ እንዳ ሓድሽ ነገር ኣሎ ድዩ? እቲ ሓድሽ ነገር ኣሎ ድዩ? እቲ ሓድሽ ርእስኺ ሓድሽ ሓሳባት ምምንጫው ካብ ኣበየ፣ እዚ ኣረጊት ርእሰይ እንታይ ሓሲቡ፣ እንታይ ተመኺሩ ከም ዝመጸ ከርእየኪ። ከመይ ገይረ ሓድሽ ሓሳባት ከም ዝፈጥር ከርእየኪ። ጽቡቕ ዓምና። ጥራይ ንዓማዊልና ዘምልስ ይኹን እምበር፣ እንታይ ሓሲብካ ኣለኻ እስከ ሕራይ? ኣብ ቴሌቪዥን ዝፍኖ ኢንተርቪው ክገብር ምስ ትፈላጢ ኩሉ መስፍን ተሰማሚዐ መጺአ። ንኹላተን መቐናቕንተይ ኣፈን ሃህ ኣቢለ ብኣሽሙር ኣቢለ ከም ዝዘብጠን ከርእየኩም። ያ ከመይ ጌርካ ክትዘብጠን ያኸ? ወላ ቡተርፍላይ ኢኹም ቦክስ ክትገጥሙ። ደሓን፣ ከመይ ገይረ በጥ ከም ዘብለን ነቲ ፈላጢ ኩሉ መስፍን ይጭነቆ። ስማዕ እንዳ ዓምና፣ ካብዘን ኣብያተ ቁርሲሲ ንመን ተድንቕ እንተትብልኻስ ንመን ምስ በልካ? እዚ ደኣ ፍሉጥ። ነብሲ መሓሮ ተስፋይ ሽኮርያ፣ መንግስተ ሰማይ የዋርሶ፣ ቤት ቁርሲ ጉርቲ ኢምፖሮ እስጢፋኖስ። ኣምላኽ ብኽልተ ኢዱ ይቀበላ ሓዳስ። ስላሴ ብየማኖም የቐምጥዎ ቤት ቁርሲ ተስፋ ስላሴ፣ ረቢ ይርሓማ ቤት ቁርሲ ስትበሽር፣ ቤት መግቢ ህይወት ቀሺ። ኣቒፈኩም ደታ። እዚ ናይ መስፍን ምኽሪ። ኣታ ዓምና፣ ዋናታተን ዝሞቱን ናብ ካልእ ትካላት ዝተቐየራን ጥራይ ተመስግን። ሄይ፣ ቂቃረይ፣ እንታይ ደኣ ክብል ደሊኺ? ቤት ቁርሲ እንዳ ወዲ ኣሚር፣ እንዳ ኦራይ፣ እንዳ ጃብር ኢለሲ ንእንዳ ዝማም ዲስ ኣድቨርታይዝመንት ክገብረላ ብገንዘበይ ከዋዕውዓሎም። ሓወቦይ፣ ናይዞም ኩላቶም ኣብ ሶሻል ሚድያ ኢንተርቪው ዝገብሩ ጸገም እንታይ ድዩ መሲልካ? ንኦድየንሶም ማለት ንተዓዘብቶም ኣትሒቶም ዝርእዩ ምዃኖም እኳ እዩ። እንታይ ማለትኪ? ኣናፍራ ቆቋሕ ብግቡእ ዝፈልጡ ሃዳኖ ምዃኖም ፍለጥ። ማይ ፍላጥ ኣይትስተይ። ዋይ፣ ዘይከውን መርገም። ንስኻ ኣብዚ ማይ ውዑይ ሻሂ እናሰተኻሲ፣ ንሳ ኣብ ማይ ነፍሒ ማይ ፍልጠት ትሰትሲ፣ ከምኡ ኢልካ ክዛረባ? ዘይከውን ጥዋ። ንዓኻ ኣንታ ማይ ሩካን ኣይምልሰልካን። እንተ ንዓኺ ግና ኣንቲ ማይ ነፍሒ። ኣሽንኳይ ዶን ኣናፍራ ቆቋሕ ዝፈልጡ ሃዳኖ፣ ኣሳጉማ ኣንበሳ ዝፈልጡ ሓኔታታት እውን እንተኾኑ ከመይ ገይረ ከም ዘሽክዖምን ከም ዘደናግሮምን ከርእየኩም እየ። ወይለየኸ፣ ወይለየኸ፣ ወይለየኸ። ቤት ቁርሲ እንዳ ዝማምስ እምበኣር ናብ ቤት ቁርሲ ካባኹም ናባኹም ተቐይራ። ባዕልኹም ዝሰራሕኩሞስ ባዕልኹም ትድህጽዎ ኣለኹም። ወይ ሓወይ፣ ገርም እኳ እዩ። ሓወይ፣ ወይ ሓወይ። ኣንታ ደሞዝ ብላኸ እንጂ ካብ ከብሪ። እንድዒ፣ እንድዒ፣ በረያ እዚኣ እታ ነገር። እሲ ጭንቂ። ዋ፣ ኣንታ ሓንጣል፣ እዞም ሰራሕተኛታትካስ ምስዚ እኽሊ ደምነት ዝነበሮም እዮም ዝመስሉ። ከምዚ ናይ ናሽናል ጂኦግራፍ ኣዛብእሲ ነዚ እኽልስ ብልዎ እንታ። ኤህ፣ እንዳ ዝማም፣ እንዳ ዝማም ክልተ ግዜ ተራኢኺ። ደሓን፣ ደሓን፣ ኣነ እኮ መስፍን እየ። ሳልሳይ ግዜ ከም ትረአ ክገብራ እየ፣ ንዓማ። ኣይትርኣዩኒ፣ ኣይትርኣዩኒ። ሽሻይ እንዲ ተቐሪብልኩም ዘሎ ኣትርጽዎ። ኣይትርኣዩኒ፣ ነቲ እኽሊ ረኣይዎ። ወይ ኣነ መፍተ ዝሃንጎል ኢማ እምበር ኮይና። ካብኡ ዝተዋራዚ ማለት እኮ እዩ፣ ንብላዕ ጥራይ። ዑስማን፣ ዓምና ከይዛረበኒ እየ ፈሪሀ እምበር፣ ንሰና ነዚ ብታሕቲ ኣትየ ሓፍ ኣቢለ ራዕ ክብሎ እየ ሓሲበ ነይረ። እስኩት እያ ንስኻ ከኣኒ። ያ ጀማዓት ልኬር እንታይ ትኾኑ ኣለኹም? ሽዋያ ኢማን ግበሩ ያ ኣኺ። ማልኩም ያ። በጃኺ ሚካል፣ ገለ ግበሪ። ሕጂ ሒዝዎ ከይዱ ኣሎ። ፍሉጥ እዩ። ብውሕዱ ንፍርቂ ካባና ከም ዝሰጎና ክገብር እዩ። እሞ ሕጂሲ ክንደይ እየ ክቕርበልካ? እወ፣ ሕጂ እንታይ ንብል ኣለና ሲልካ? ወይ። ናይ ጋዜጠኛ፣ ናይ ካሜራ፣ ናይ ኤዲተር፣ ናተይ እኳ ብነጻ ክሕግዘካ እየ። ኣንታ መን እዩ? ንስኻ ዲኻ ትዛረብ ዘለኻ ዋላ ካልእ እዩ? ኣብ ኣስማን በል ትሰምዓኒ ኣለኻን ማለት ድዩ? እሞ ካባኻስ ብነጻ ዝብል ቃል ወጺኡ? እወ፣ እታ ወይ፣ እንታይ ደኣ እሞ ክገብር? ቦቕቧቕ ገይሩ ፈጢሩኒ። ቦቕቧቕ ወይ፣ ቦቕቧቕ እንዲኻ መሳፍንቲ። እሞ ሕጂሲ ነዞም ትብሎም ዘለኻስ ክንደይ እየ ክቕርበልካ፣ ክንደይ ኢኻ ተኽፍለኒ? እወ፣ ደሓን ሕጂ ክንዛረቦም ዲና ንዕኦም ከኣ፣ ንግዚኡ ግን ዋላ 50,000 ይኣኽለካ። 50,000 ብኸባባ? ሕጂ ኸኣ ዜሮ ተወሲኻታ። እንታይ ዜሮ? ብ5,000 ዲኻ ሓሲብካ ነይርካ? ወይለ፣ እዚ ኸማን ናይ መቕድሒ ጥራይ እዩ። ዳሕራይ መቃድሒ ናብ ቲቪ ካልእ ዜሮ ዝጽበየካ ኣሎ። እውይ! በል ደሓን፣ ከምቲ ዝበልካዮ ይኹን። ከምኡ በል፣ ሕጂ ተዓዊትካ። ወንታይ ትብሊ ኣለኺ? እሞ ተጸሊሉ ዘይትብልኒ? ሕጂ ኸይፈተና ናብ ማሪት ወዲ ማሪት ክንኣምን ደሊና። ኣነስ ከምኡ ዶ ዘይበልኩ ኾይነ? እዚ መስፍን ጋኔን ገለ ነገር ክህልዎ ኣለዎ። እዋ፣ ሓወቦይ እኮ ዝኾነ ነገር ከጋጥሞ ከሎ መጀመርታ ዝረኣዮ ንሱ እዩ። እሞ ሕጂ 50,000 ሂብዎ ማለት ድዩ? ኣይኮነን። እቲ ቸክ ምሳይ ስለ ዘሎ ደዊሉ ሃብኒ ምስ በለኒ ኣነ ኸኣ ናባኻ መጺአ። በሊ ከይትህብዮ። እንታይ ክንገብር ኢና መስለኪ? መጺኺ ዶ? እሞ ከምታ ብቴሌፎን ዝተባሃልናያ ንስኺ እታ ካሜራ ተኻሪኺ ምጽእያ። እሞ ብዘይ ዕርቡን ስለ ዘይህቡኒ 1,000 ናቕፋ ከድልየኒ። ደሓን ዕርቡን ዳ ባዕለይ ዘይበኪ። ባዕለይ ዘይበኪ። እዚአን እተን ዕርቡን። ኣነ እውን ዕርቡን ከድልየኒ። ደሓን ናትኩ እውን ደሓን ደይበኪ። 1,000 ደይበኪ ደሓን። 1,000 ኣኽለኪ። ናይ ኤዲተራት እውን ብዙሕ ስራሕ ስለ ዝሕዙ ብዕርቡን ኢና ክንሕዞ። እዎይ፣ እዚ ዕርቡን ዕርቡን ክትፈትውዮ። ደሓን ደሓን ናቱ ቀስ ኢልና ንቦ። ካብ ተመክሮየ፣ ብዘይ ዕርቡን ማለት ንዕርበት እዩ። ኣንታ እንዳባ ሰብ ክኣምን? ደሓን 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 ኣይትቡኒ ይብሎም እሞኒ። ብሎሚ ጽባሕ ጦቕ ኣብሉኒ። እሞ እንታይ ደኣ? ኣነስ ብጦቕ ናብ ጥጥቖ ምስ ተቐየርኩ እንድየ ሰኪሐ። ደሓን ደሓን ነቲ ኤዲተር ዳሕራይ ክህቦ እየ። ንስኺ ግን ጽባሕ ከምታ ዝተባሃልናያ ዝንጥ ንጥ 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 ኢልኪ ከይተኽፍእኒ። ብዛዕባኡስ ጸገም የለን፣ ከኹርዐካ እየ። ዝንጥ ንጥ ኢለ ክመጽእ እየ ብሞያ። እወ፣ ተጽግበኒ ቅጫ መቑሎኣ ከላ ፈልጣ ዝበሃል። ሄሎ መሳፍንቲ። ኣንታ ደንጒኻኒ እኮ። ኣንታ እታ ሚካል እንድየ ስኢነያ። እሞ ደሓን ካብ ገለ ዳምዳም ኢልካሲ ሓደ 20,000 ዝኸውን ዕርቡን ሒዝካለይ ምጻእ። 20,000? ኣርባዕተ ነናይ ሓሙሽተ? እሞ ካበይ፣ ካበይ? እቲ ቼክ ምሳኣ፣ እቲ መፍትሕ ናይ ካሳ ምሳኣ። እሞ እንታይ ክንገብር? ንገድፎ? መን ኢሉ? ኣንታ መሳፍንቲ ሓወይ፣ ስማዕ እስኪ፣ ቁሩብ ብ20,000 ክትግምተኒ? ደሓን ንስኻ ኣኻኺብካ ካብ ገለ እርይር ኣቢልካ ኣሕልፎ እሞ፣ ኣነ ኸኣ ጽባሕ ውድእ ምስ ኣበልና ኩላተን ክቕርበልካ ኣብ ኢድካ። እዋይ ቅበጽ። እንታይ ደኣ እሞ ክገብር ንመን ክበካ? እንተኾነ ሎሚ ምሸት ዳምዳም ኢልካ ካብ ገለ ተምጻለይ። ተዘየለ ግን ጽባሕ ድሕሪ ኢንተርቪው ከይተዛርበኒ ኩለን ተን ገንዘበይ ኣብዛ ኢደይ። ኣጆኻ፣ ኣጆኻ፣ ኣብዛ ኢድካ ክረክበካ እየ። እዋይ፣ ኣንታ በዚ ንዓይ ክትግምተኒ? ሄሉ፣ ኣዙ፣ ዋ፣ ቀልጥፎ እምቦ። ኣንታ እንታይ እየ ዝርኢ ዘለኹ? ኣብ ካልእ ትካል ድየ ኣትየስ ዋላ ሓልም እየ ዘለኹ? ኣሚን ሕልፈና ኣሎ። ሕልፈና እስከ ናብ ጽግዕ በል። ሕለፍ ዝወደይ ኣሎ። ኣንቲ ሚካል ጓለይ፣ ከመይ ከመይ ደኣሉ መዓስ ደኣ ኢንተርቪው ገይረ? ገና ኣይገበርካን ዘለኻ ዓምና። ሎሚ እንድዩ ቆጸራኻ። ሎሚ? እወ። ሎሚ ደኣ እንታይ ክገብረለ? ንስኻ ብተዓዘብቲ ንኽትከዓብ፣ ንዓማዊልና ድማ ከተህድሞም። እዚኣስ ኣይውዕላን እዋ። ባዕለይ ነብሰ ቅትለት ክፍጽም? ያ ዓሞ፣ ኣወለን ካብ ነፍሰ ቅትለት ዘድሓንትካ ሚካል ምስግና ብላ እያ። እዚ ምኽሪ እዚ ኸኣ ናተይ ጥራይ ዘይኮነ፣ ኮላይ ናይ መብራህቱ እዩ። መብራህቱ ኸኣ ሰሚዑ እዩ። ኦይ፣ እሱስ ለሚድካ እዩ። እንቋዕ ጥራሕ ካብ ትዕዝብቲ ህዝቢ ደሓንካ። እሞ ከመይ ከመይ እዩ እዚ ጉዳይ? እዞም ዓማዊል እዚ ብኸመይ ተኣኪቦም? ዘሐጉስ ብስራት ንዓማዊልና። ቤት ቁርሲ እንዳ ዝማን ዓቢ ምጉዳል ዋጋ ብምግባር ምስ ነፍሲ ወከፍ ጠለብ ዝደለኹሞ ዓይነት ጽማቕ ኣዳሊና ንጽበየኩም ስለ ዘለና ብደሓን ምጹ። እንዳ ዝማን። ወይለ፣ ለሽሻይ፣ እሞ የዋጽእ እዩ? እውንስ ከማን የዋጽእን ፈረቓ። ደሓን እቲ ፈረቓ እሞ ጽንሓልና፣ ብምሉእ የዋጽእ ዶ? ዋ፣ ንመስፍን ከማን 50,000 ክትህቦ ሓሲብካ ነይርካ። ደሓን ኣታ ዓምና፣ ካብዚ ሃንጎሊማ ዝበልዖ ዓማዊልና ክቐበልዎ። ብኳልኩሌሽን እኮ እየ ዝኸይድ። ወረ ርትዓዊ መኽሰብ ከማን ኣለኒ። ኣቲ ኳልኩሌተር፣ ኣቲ ሊቅ ማናጀር፣ ኣውፂኽኒ ዶ ካብዛ ሽግር? ወይለይ፣ መፂኻ ዶ እታ ፈገር? ኣንታ እንታይ እየ ዝርኢ ዘለኹ? ከመይ ደኣ እዚ ነገር? ከምዛ ትርእያ ዘለኻ፣ ካብ ኣሽሓት ከፊልካ ኣብ ቴሌቪዥን ኢንተርቪው ምግባር፣ ብውሑድ ናቕፋ ኣብ ጋዜጣ ሰሊጣ። ሰሊጣ? እወ ሰሊጣ፣ እታ ርእሲ ሰላጣ፣ ርእሲ ቁስጣ፣ ርእሲ ሚካል ጓለይ ስዒሩ። ሰብ ምህሮን ቅንዕናን ተዓዊቶም። ውይ፣ ውይ ክሳራ። እሞ ደሓን ጣል ሓወይ። በቃ ሞቶ ንዕርቡን ሕልፈለይ ዝበልካ ንበል ሃበኒ። ከምቲ ናይ ቀደም ኣሽሓተይ ዕርቡንካ ከምዚ ዓረበ ሕሰቦ። እዋ። በል ሰሚዐ ኣለኹ እዛ ጉዳይ። ንስኺ ከ እንታይ ትብሊ? ሃበኒ እተን ገንዘበይ። ወረ ይሓፍርኒ። ዕርቡንካ ክምለሰልካ ዘይኮነስ ናይቲ ካብ ስራሐይ ዘባኸርካኒ ከማን መጸዋዕቲ ከምጸልካ እየ። እሞ እንታይ ሓንጣል ሓወይ? 200 ዘየትኹስ 2000 ክኸስር? ከም ገለ ግበር። እዚ ናይዚ በብ5000 ንዓመታት ዝወሰድካሉ ዕርቡን እንድዩ፣ ጌና ኸኣ ኣብ ርእሴኻ ኣሎ። መን? ንስኺ? ኩላትና ዳዝማም። ጽንሐነ በላ። ሰሚዕናልካ እታ ስኒ ባላ።